راديو إيرنا. عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا أبناي لومي سوني 10 لكاتيت كلتش حن إسران فنوى راديو إيرنا فلما مدبجنا قدام حزنا لكم قريبنا لنا بوين سليمان ناتدالو وترسولوس قرب زنبرة مدبجنا قدام كابلو مجميرو وترسوني قرب مخانو أقدمنا نحبر أب مودتا كاب ملكي ناب ديمقراسي زرستو صحوف سالسي كفالو قريبنا فنونا كنزازمينا كساف فتامي مدبنا مسانا حبيلكم كتصنحو بخبر ندعدمكو أبناي لومي أرستاسينا مسنساقر بريطانيا 4 قلعو زركبوم إرتراوان مخانوم زغلطو 13 حتت تعقبا أب كونتينر تعشيقوم أبو دب ترخيبوم بتصحافو قديات وطاي مايك بومبيو زمراح العلواي لوخ من محدار ترامب ناب إثيوبيا يبتصح يمن ناوق نفاريت وديقا تحمششا راديو إيرنا ناتا دمت إرتراويان إلا توزينا أب بريطانيا بروفليتا بزركب معشق مراخب 4 قلعو زركبوم إرتراوان مخانوم زغلطو 13 حتت تعقبا أب كونتينر تعشيقوم كم استرخبو زي إيكو حبيرو እቲ ማዕከን ዜና ንፖሊስ ብሪጣንያ ብምጥቃስ ብዘቕረቦ ፀብጻብ መሰረት እቶም ትሕቲ ዕድመ ምዃኖም ዝገለጹ 4 ቆልዑ ናብ ዝእለይሉ ቦታ ክወሰዱ እንከለዉ እቶም ደቂ ኣንስትዮ ዝርከብኦም 9 ሓተት ዕቑባ ጉዳዮም ብክፍሊ ኢሚግሬሽን ክረኣዩ እቶም ናብ ቀዳም 16 ለካቲት ኣብ ዘውግሐ ለይቲ ዝተታሕዙ ኤርትራውያን ምዃኖም ዝገለጹ 13 ሓተት ዕቑባ ካብ የነይቲ ኤውሮጳዊት ሃገር ተበጊሶም ናብ ብሪጣንያ ከም ዝኣተዉ ኣይተሓበረን ኣብ ዝሓለፈ ወርሒ 2 ዲግሪ ሴንቲግሬድ ኣብ ዝዓቐኑ መስሓሊ ማለት ፍሪጅ ኣብ ዘለዋ ናይ ጽዕነት መኪና ተሓቢኦም ናብ ብሪጣንያ ክኣትዉ ዝፈተኑ ኤርትራውያን ምዃኖም ዝገለጹ 23 ሓተት ዕቑባ ብፖሊስ ቤልጅየም ከም ዝደሓኑ ይዝከር ካብ ፈረንሳን ቤልጅየምን ዝብገሱ ኣማይት ኤርትራውያን ዝርከብዎም ሓተት ዕቑባ ኣብ ናይ ጽዕነት መካይን ኮንቴነራትን መራኸብን እናተሓብኡ ናብ ብሪጣንያ ንምስጋር መዓልታዊ ሓደገኛ ፈተነታት ከም ዘካይዱ ይፍለጥ بتصحفي قديات وطاي مايك بومبيو زمراح العلواي لوخ من محدار ترامب لوم سوني 17 لكاتيت ناب إثيوبيا خبتصحيو اتا قدمو ناب سنغالن انغولان عدت زكايده لوخ من محدار ترامب اب إثيوبيا زكايدو مزازمي ناي 3 هاغرات افريقيا عدتو مز تفلاليو سبسلطان إثيوبيا حبرت افريقان إيغادن كرخب تصيتالو بومبيو اب اديس ابا اب صنحلو كلته معلتات اب غداي تمس غبصي اب معلبو زي بصحه بمحدار ترامبن بانك عالمن زدفعلو زلو سمعنايلن إثيوبيا تانصو زلا ديغان كميايط مخانو دبلوماسيات ينفتو اب رأسزي اب غداي تكسب اسران كلتن لكاتيت كتغبر امريكان إيغادن صقط زغبرالو زلوا مقام مسغاغري منغست دبوب سودان ون زتخكايديو بزي كازون مس إثيوبيا اب استفلالي زبيتاون زوان غدايات كزرارب مخانو تحبيرلو ኣብ የመን ኣብ ወተሃደራዊ መጥቃዕቲ ዝተዋፈረት ናይ ውግእ ነፋሪት ስዑድ ዓረብ ወዲቓ ከም ዝተሓምሸሸት ተገሊጹ እታ ቶርኔዶ ዝዓይነታ ናይ ውግእ ነፋሪት ስዑዲ ብ14 ለካቲት ኣብ ዞባ ኣልጃውፍ ከባቢ ኣልሓይጃት ሃሪማ ድሕሪ ምውዳቓ 2 ኣብረርታ ዳህዮም ኣይተፈልጠን ስዑድ ዓረብ ድሕሪ ምውዳቕታ ነፋሪት ንጽባሒቱ ኣብ ዝገበረቶ ጽዑቕ ናይ ግብረ መልሲ ደብዳብ ብውሕዱ 31 ሰባት ከም ዝተቐትሉ ሕቱ መልኪቱ ኣብ የመን ዝርከብ ቤት ጽሕፈት ሕቡራት ሃገራት ብወገኑ በቲ መጥቃዕቲ ብውሕዱ 31 ሰባት ከም ዝሞቱን 12 ድማ ከም ዝቆሰሉን ብምጥቃስ ናብቲ ከባቢ ቀዳማይ ረድኤት ምውፋሩ ጠቒሱ ኣፈኛ ናይቲ ኣብ የመን ዝተዋፈረ ናይ ልፍንቲ ሓይሊ ኮሎኔል ቱርኪ ኣልማሊኪ ኣብ ዝሃቦ መግለጺ ኣብ የመን ነፋሪት ስዑዲ ከም ዝወደቐት ብምርጋጽ ንኣብረርታን ምድሓን ኣብ ዝተኻየደ ስርሒት ኣብ ሰባት ሓደጋ በፂሑ ክኸውን ከም ዝኽእል ሓቢሩ بسعود عربن حورات إماراتن زتمرحن إرترات تركبو لفنتي 31 هاجرات سحقوفن نأجر متقعتي قبل اليمن كم تستوت أنوك خير كوانت زيك على سعودن إماراتن دبدب نفرتي يقتصل اللواء زخبركم سمعتنا زينا أبسفت الله راديو إيرنا ناتا دمت إرتراويان أنا أدم أبرد إيرنا كبرات خاطلت مدبنا كميك أنيهم نايلو متحستونه كسافت مدب كتكتاتلو بخبر زعدمكم ويني سليماني سنة مكتل أنا كنت جكان إدمي جكان راديو إيرنا
ዕብይ ዝበለ ማለት ርግ ዝበለ ሰብ ክገጥመኩም እንከሎ ስቂሉ ዶ መንፈስኩም ይረበሽ ወይ እውን ብሓሳባት ንዓዲ ትምለሱ ዕቤት ግርማይ ኣብ ገለ ሕብረተሰብ ውርደት እዩ ዘብል ነገር ትዕዘብ እኳ እንትኾንካ ኣብ ሕብረተሰብና ግን ዕቤት ግርማ ነይሩን ኣሎን ዓብ ዘይብሉ ኣይግርምን ይኹሉ ነገርና ኣብ ዕቤት ህድኣት ምምዝዛንን ጸጋን ኣሎ ስለዚ ኸኣዩ ዓብይ ኣገራሚ ግርማዩ እንተበልኩ ግዳ ኣብቲ ብእልፊ ኣረግቶትን ኣረጊታት ተሓሳስባን ዓቕሉ ዝጸበቦ ቤተ መንግስታት ዘይምዃነይ ብሩህ ይኹነለይ ሓደራ ዓብ ግርማዩ ሓብሓብ ምስ ኮነ ዓብ ግርማዩ ዕቤቱ ምስ ተቐበለ ዓብ ግርማዩ ተፈጥሮ ምስ ተኣመነን ሕፅረታቱ ምስ ተቐበለን ኮታስ ዓብይ ግርማን ፈረቓን እዩ ቆልዑ ነብሓቅኦም ልዕሊ ዲኦምን ኣቦኦምን እዮም ዝደልይዎም ኣብ ሂወት ክፍቀሩ ሓለፋ ክረኣዩን ክሕንቅቑን ክመዓዱን ዓብይ ኣብ ዘይወትኡ ኮፍ ምስ በለ ይግናይ ወይ ኣብቲ ካብ ንእስነቱ እተቐመጦ መንበር ምዐይ ምባል ምስ ኣበየ መቸስ ኩሉ ዓብይ ኮነን እንዲ ሸጋሪ ዕቤትን ድኽነትን ዕቤትን መከራን ዘላደዮም ስድራና ምስ እትዝክር ከኣ ገና ጽባቐ ወለዲ ዘየጥፍኡ ጽባቐ ዕቤት ዘየጥፍኡ ወራዙት ወለዲ ከብድኻ ይሕቆን ኣብዚ ዘለኽዎ ብኸምቲ ዝፈልጦ ናፍቆትን መከራን ዝቆርቆራ ዕንቲ ዝረብረባ ብራኽን ዝሓሰመ ትርኢትን ወላ ኸይረኣኹሎም ዞም ዓበይቲ የደንጉፅኒ ደኣ ብዛዕባቶም ድርብ ዝቕፅዑ ዓበይትና ከመይ ክብል እዩ ዘለኒ ይፈልጥኒ ዓብ ግን ገና ግርማዩ ዕቤቱ ምስ ፈለጠን በትኡ መሰለለየን ኣብታ ዓብይ ተኽእሎታቱ ክፈልጥ ኣለዎ እትብል ዛዕባ ዶ ክንምለስ ብዙሕ ዝበሃል ኣሎ ብዚኣ ውሩይ መራሒ ሃገር እንግሊዝ ዝነበረ ዊንስተን ቸርችል ኣብ እዋን እቲ ብሓያሎ ኣባላት ፓርላማን ንባዕላ ንግስቲ ዓዲ እንግሊዝን እውን ብልክዕ ክመርሕ ስለ ዘይክእል ክወርድ ምሕፅንታ ይቐርበሉ ኣብ ዝነበረ ዳሕሮት መዓልታት ስልጣኑ ንዘይተኽእልኡ ወይ ንዘይበቕዓቱ ኣብ መምራሕታ ሃገር ክቕበል ተጸኪሙ ነይሩ እዩ ነቶም ነዚ ሓሳብ ዘልዓሉ ኩሎም ናይ ቀረባ ፈተውቱ ከይተረፉ ድማ ኮርኢሎም ነታ ናይ ሕሉፍ ጅግንነቱን ስነ ሓሳቡን መስትያት ዝኾነት መጽሓፉ ኣንቢቦም ዘምልኽዎ ሓያሎ መንእስያትን ገባርን ብዝህብዎ ዝነበሩ ናዕዳታት ገና ከምኡ ዘሎ እናመሰሎ ስልጣኑ እንተሓደገ ሃገር ንመን ክገድፈ ዝብል መንፈስ ሻቕሎት ከብዶ ሓቆኖ ክሳብ ብግሁድ እውን ከም ኢሉ ክዛረብ ጀመረ ብድሕረይ እንታይ ክትከውን ሰዓዲ ሓላይ ዝመስል ዲክታተራዊ ዝዓይነቱ ለውሃት ሓቂ ንኸይቅበል ጋሪድዎ ነይሩ ኣብ በይኑ ተኽእሎታቱ ብዝመርመረ ግዳ ነፍሱስ ምሕሳው ኣበየቶ ኣካላቱ ደኸመ ዘጋጠሞ ተደጋጋሚ ውቕዕ ልብን ኣብቲ ሓድሽ ሕብረተሰብ ብሰርብ ምሕደራ ዝወርድ ዝነበረ ሽግራትን ምሕላፍ ከልኦሞ ረዓደ ብድሕረይ ነቲ ዓዲ ዘካይዳ ኣደራጀ ደጊም ስልጣነይ ናይ ምግዳፍ መስርሕ ክጅምር ኣለኒ ኣብ ዝበለሉ ኸኣ ንሓደ ኣዝዩ እተፈልጠ ቀባኣይ ፀዊዑ ንኹሉቲ ንቸርችል ዘብሎ ተባዕነቱ ቆራጽነቱ ሓሳባቱን ሕልሙን ዘንጸባረቕ ግብኣ ክቐብኣሉ ሓተቶ ቀባኣይ ነዊሕን ዕትቡን ዕማሚው ተሓቲቱ እሞ ህውኽ ኣይነበረን
اتناي مسأل مسرح نوح زبالة جزي كم زليو حبيرو دما علت بعلت ننا أشتوغن الناقب ودو إسراح كقرب مخانو نتحرق إن عقل زوحدو زنبرن أرقي تشرشل أمينو سروح جمرة راديو إيرنا ناتا دمت إيرتراويان أب نفسه كيف نايس القطرة علال النات حزي أرسات النامت دقاو تريتو طراي زي كوني كلنتنا تشرشل كسئل مدبئ قبرخ أزي بزح معلتات إنها تملالسي إنها حساب والحن تخيس علي أعليلو طراي الناغري براشو نانقصاقسي إنها حسبي إنها حساب بس خلو أصل كاي نايسئلي أوانات أرقي تشرشل يربربمو نقودا زتعم حرناخي الناس معي أبت منبر دقيسون كله اتقبأي سرحو يقبر نبري أب منقو علال بزل على رأستات قولج كبلون كله اتبناي جغننت منفس للي حيا المراحي عقل زي بلو أرقي تسبقي كم التغيري كستبلون نمسكرنت بقعي اتقبأي أب سرحون أب حاجز كنو هذه إذاعة إرنا. هنا إذاعة إرنا الدولية. إتا كبقى تشرشل نهزبي كفتي اتخون الله معالتس نرأسها ختب الأخلت تشرشل لومس بعلي سلطاني كحدقي دقيم هاجر أبيت زخلوا خجد فايلو حيلو قرمون بلطناتن إنها تذكرين خنبر نعو التنصبارق كبقى زرقي الله ساعات أخلت مدر أسمعو نتبع بعلبا التشفني نفل ما يزري أسألو بخرعات كأجن صلاة انت خوني بتزرعيو أسيسا بدأ أبت خرسي حدا تبعن بعل كرمان نوت روز ذكرن تشرشل زي كوني حدا أرقيتن زدخ من مثل تشرشل كوف بلا سنبادئو نخلو تعذابي سلازة سنبادئ أدراش مرفق ودقاق سابت تسمع تصد تشرشل أب قدميو أب حدا عبي كانفاس نزرعيو مثل أرقي تشرشل مقبالو خبرو حق خبرو فتصوم دما ندرق أعقرقرون كم يزبلو خاجك كان فترة ديخا سب أكيب كختوار دن ديخا تلعيلك أوارد كاني كنت أحرو بلين ويا قبعي أنا يكون كنت جكان عدمي جكان كامل لسي اتقبعي تركاكيو راديو إيرنا ناتا دمت إيرتراويان ካብ ምልኪ ናብ ዲሞክራሲ እምረታዊ መቓን ንሓርነት ጂን ሻርፕ ትርጉም ብዳንኤል ረዘነ
ተቕዋም ኣልበርት አንስታይን ኣብ ናይ ቀረባ እዋን ታሪኽ ድኽመት መልእኽቲ ጐሊሑ ተራእዩ ብተዛማዲ መልእኽቲ ቀልጢፎም እዮም ዝወድቁ ኣብ ፖላንድ ዝነበረ ምልኪ ንኽወድቕ 10 ዓመታት ማለት ካብ 1980 ክሳብ 1990 ወሲዱሉ ኣብ ምብራቕ ጀርመንን ቼኮስሎቫክያን ኣብ ውሽጢ ሰሙናት ኣብ 1989 ተጋሂዱ ኣብ ኤልሳልቫዶርን ጓቴማላን ዝነበሩ ባርባራዊ ወተሃደራዊ ስርዓታት ኣብ 1944 ክወድቁ እንከለዉ ብገምጋም ናይ ሰሙናት ግዜ ጥራይ ወሲዱሎም ኣብ ኢራን ዝነበረ ናይ ሻህ ወተሃደራዊ ምልኪ ኣብ ውሽጢ ሒደት ኣዋርሒ ዓንዩ ኣብ 1986 ናይ ፊሊፒንስ ምልካዊ ስርዓት ማርኮስ ኣብ ሰሙናት ይወዲቑ ተቃወምቲ ብሩእይ እናሓየሉ ምስከዱ ኣሜሪካ ንፕሬዚደንትነት ማርኮስ ብቕልጡፍ ከም ዝወፅእ ገይራ ኣብ ናሓሰ 1991 ኣብ ሕብረት ሶቪየት ነበር ብኣኽረርቲ ዝተወጠነ ፈተነ ዕልዋ መንግስቲ ብናይ መዓልታት ፖለቲካዊ ኣብያ ፈሽሉ ብድሕሪኡ ኩለንተን ተዓብሊለን ዝነበራ ግዛኣታት ኣብ መዓልታት ሰሙናትን ኣዋርሕን ናጽነተን ደጊመን ኣረጋጊፀን ጐነፃዊ ቃልሲ ስሉጥ ዘይጐነፃዊ ድማ ድንጉይ ዝብል ነዊሕ ዝጸንሐ መረዳእታ ጉጉዩ መምስ ኩነታቱን ሕብረተሰብን ተዛሚዱ ክርአ እንከሎ ንውሕ ዝበለ ግዜ ዘድልየሉ እዋናት ዝህሉ እኳ እንተኾነ ብዘይጐነፃዊ ኣገባብ ቃልሲ እውን ቁልጡፍ ለውጢ ክመጽእ ይኽእል እዩ ንኣዕናዊ ኩናትን ዓብላልነትን ዝርርብ እንኳ ኣማራጺ ይኮነን ኣብ ላዕሊ ዝተጠቕሰ ኣብነታት ከምኡውን ኣብ ምዕራፍ ሓደ ዝቐረበ መብርሂታት ከም ዝሕብሮ ሰላምን ሓርነትን ኣጣሚሮም ንዝደልዩ ካልእ ኣማራጽ ኣሎ ፖለቲካዊ ኣብያ ሬድዮ ኤረና ሰለስተ ስልጣን ካበይ ይመጽእ ሰላምን ሓርነትን ዝዓሰሉ ሕብረተሰብ ምህናጽ ቀሊል ኣይኮነን ብሉጽ ስትራቴጂያዊ ክእለት ውዳብን ውጥንን ይሓትት ልዕሊ ኩሉ ግን ፖለቲካዊ ሓይሊ እውን ይሓትት እዩ ዴሞክራስያውያን ንገዛእ ሓይሎም ብኣድማዕነት ናይ ምጥቃም ክእለት ክሳብ ዘየጥረዩ ንመላኺ ስርዓት ኣልጊሶም ፖለቲካዊ ሓርነት ከስፍኑ ክትስፈዉ ኣይግብኦምን እዚ ግን ብኸመይ ይከኣል ዴሞክራስያውያን ንሓደ ሰፊሕ ዝመርብቡ ሓይሊ ሰራዊትን ፖሊስን ዝውንን ምልኪ ከልግስ ዝኽእል ሓይሊ ብኸመይ ክውድቡ ይኽእሉ መልሲ ናይዚ ኣብቲ ብዙሕ ግዜ ግምት ዘይወሃቦ ተረድኦ ፖለቲካዊ ስልጣን ይርከብ ነዚ መንቋሕቋሕታ እዚ ምፍላጥ ጸገም ኣይኮነን ገለ መሰረታዊ ሓቀታት ምፍላጥ ጥራይ እኹል እዩ ዛንታ ጐይታ ህበይ እቲ ብዙሕ ግምት ዘይወሃቦ ዝበልናዮ ኣምር ፖለቲካዊ ስልጣን ሊዩጂ ብተባህለ ቻይናዊ ኣብ መበል 14 ክፍለ ዘመን ዝተጻሕፈ ጽውጽዋይ ብኣብነት መገዲ ብኸምዚ ስዕብ ይገልጾ ኣብ ሃፀያዊት ሃገረ ቹ ሓደ ብኣህባይ ዝግልገል ዓብ ሰብኣይ ነበረ ሰባት ድማ ጁ ጎንግ ማለት ጐይታ ህበይ ኢሎም ጽውዕዎ ነበሩ እቲ ሰብኣይ ንግሆ ንግሆ ነቲ ናህባይ ኣብ ቅርዓቱ ይእክበን እሞ ነታ ካብ ኩለን ዝዓበየት ህበይ መሪሓተን ናብ ምሩር ክትከይድ ካብኡ ድማ ፍረታት ማዕሪረን ክመጻ ይእዝዘን ነበረ ኩለንተ ናህባይ ካብቲ ዝማእረርኦ ፍረታት ሓደ ዕስሪት ነቲ ዓብ ሰብኣይ ይህብኦ ነበራ እተን ከምኡ ዘይገበራ ድማ ብዘይንሕሰያ ይግረፋ ነበራ እተን ህምባይ ብሕሱም ይሳቐያ እኳ እንተነበራ ዕሚም ክብላስ ኣይደፈራን ሓደ መዓልቲ ሓንቲ ንእሽቶ ህበይ ነተን ካልኦት ህባይ ከምዚ ክትብል ሓተተተን
ነዚ ኩሉ ኣግራብን ኣቝጽልትንሲ እዚ ዓብ ሰብኣይ ባዕሉ ዲ ተኺልዎ? እተን ካልኦት ድማ ከምዚ በልኣ ኣይፋሉን ባዕሉ ዝበቖለ እዩ። እታ ንእሽቶ ህበይ መሊሳ ሓተተት እሞ ብዘይፈቓድዶ ፍረታት ክንወስድ ኣይንኽእልን? እተን ካልኦት ድማ ትቕብል ኣቢለን እወ ክንወስድ ንኽእል በላ። እታ ንእሽቶ ህበይ ቀጺላ እሞ ስለምንታይ ደኣ ጽግዕተኛታት ናይ ዝዓብ ሰብኣይ ንኸውን? ስለምንታይ ኩልና ነገልግሎ ኣለና? እታ ንእሽቶ ህበይ ዘረብኣ ቅድሚ ምውድኣ እተን ካልኦት ሃባይ ኩለን ነቕሓን ተበራበራን። ሽዑ ምሸት እቲ ዓብ ሰብኣይ ደቂሱ ብዝረኣይኦ እቲ ተሓጺረናሉ ዝነበራ እኳን ኣፍሪሰን ነቲ ኣእማን ኩሉ ዓነውኖ ኣበልኦ። እቲ ዓብ ሰብኣይ ኣብ መኽዘን ከዚንዎ ዝነበረ ፍረታት ሒዘን ድማ ሓንሳብን ናሓዋሩን ናብ ጫካታት ኣተዋ። እቲ ዓብ ሰብኣይ ድማ ብጥሜት ሞተ። ብኣባህላ ዩሊዚ ገለ መራሕቲ ንህዝቦም ብቕንዕና ዘይኮነስ ብሸፈጥ እዮም ዝገዝኡ። እዚኣቶም ልክዕ ከምቲ ጐይታ ህበይ ዶ ይኮኑን? ብዛዕባ ድንጉርነቶም ኣዕርዮም ኣይፈልጡን። ህዝቦም ብዝነቕሐ ድማ ብኡ ንብኡ ሸርሕታቶም ዋጋ ይስእን። ቀንዲ ምንጭታት ፖለቲካዊ ስልጣን። እቲ መትከል ቀሊል እዩ። መልእኽቲ ብዘይ ናይቲ ዝገዝእዎ ህዝቢ ሓገዝ ንምንጪ ፖለቲካዊ ስልጣን ክዕቅቦ ኣይክእሉን እዮም። ምንጪ ፖለቲካዊ ስልጣን እዞም ዝስዕብ እዮም። መዚ እቲ ስርዓት ተቕባል ኣለዎ። ስለዚ ድማ ክንምእዘዞ ሞራላዊ ሓላፍነት ኣሎና ዝብል እምነት ናይ ህዝቢ። ሰብኣዊ ጸጋታት ቁጽርን ኣገዳስነትን ናይቶም ምስ መራሕቲ ማለት ገዛእቲ ዝተሓባበሩ ዝእዘዙን ዝድግፉን። ፍልጠትን ክእለትን እቲ ስርዓት ገለ ተግባራት ንምፍጻም ዘድልዮን ካብቶም ተሓጋገዝቲ ውልቀ ሰባትን ጉጅለታትን ድማ ዝረኽቦ። ዘይግኡዝ ማለት ረቀቕቲ ረቑሒታት ሰባት ንስርዓታት ክእዘዙን ክተሓባበሩን ዝደፋፍእዎም ስነ ኣእምራውን ስነ ሓሳባውን ረቑሒታት። ነገራዊ ማለት ንዋታዊ ጸጋታት እቶም መራሕቲ ንንብረት ባህርያውን ፋይናንሳውን ጸጋታት ቁጠባዊ ህይወት ናይ መራኸብን መጓዓዝያን መስመራት ናይ ምቁጽጻር ዝህልዎም ዝለዓለ ዕድል። እገዳታት እቲ ስርዓት ንኽህሉን ንኽቕጽልን ካብ ዘድልይዎ ቀንዲ ነገራት ተንበርካኽነትን ምትሕብባርን ምድንጋጽን ኣንጻር ኣብያን ዘይምትሕብባርን ክውሰድ ዝኽእል ጽኑዕ ወይ መፈራርሒ መቕጻዕትታት። ይኹን እምበር እዞም ኣብ ላዕሊ ዝተጠቕሱ ምንጭታት ፖለቲካዊ ስልጣን ኣብ ተንበርካኽነትን ምእዘዛን ናይ ህዝቢ ምትሕብባር ናይ ብዙሓት ዜጋታትን ትካላትን ዝተመርኮሱ እዮም። ውሑሳት ድማ ኣይኮኑን። ምሉእ ምትሕብባር ምእዘዛን ደገፍን ንምንጭታት ስልጣን ዘራጉዱ ኮይኖም ከም ሳዕቤኑ ናይ ሓደ መንግስቲ ስልጣን ኣብ ምዕታር እውን ተራ ኣለዎም። ብኻልእ መዳይ ጨቆንቲ ህዝባውን ትካላውን ደገፍ ከም ዝስእኑ ምግባር ነቲ መሰረት ህላዊኦም ዝኾነ ምንጭታት ፖለቲካዊ ስልጣን የወግድሉ ጥራይ ዘይኮነስ ጨሪሱ እውን ከንጽፎ ይኽእል እዩ። ብዘይዞም ምንጭታት እዚኣቶም ድማ ጨቆንቲ ይዳኸሙን ይወድቁን። መልእኽቲ ብባህሪኦም ድሌቶም ካብ ምግባር ብዛዓግቶም ነገራትን ሓሳባትን ተነቀፍቲ እዮም። ስለዚ ምእዛዝ ንዝኣበዩ ንዝኣደሙ ወይ ምትሕብባር ንዘይረኣዩ ክቐጽዑን ከፈራርሁን ናይ ግድን እዩ። እዚ ግን መወዳእታ ናይቲ ታሪኽ እዩ ማለት ኣይኮነን። ጭቆናን ጭካንን ናይቲ ግድን ኣይኮነን ኩሉ ግዜ እቲ ዝድለ ተንበርካኽነትን ምእዘዛን ከኸትል። በንጻር ናይቲ ዝህሉ ጭቆና ምንጭታት ስልጣን ንዝተወሰነ ግዜ ክዕገት እንተኽኢሉ
ኣብቲ ስርዓት ዘይምትእማንን ምድንጋርን ክፈጥር ይኽእል እዩ። ነዚ ድማ ሩይ ድኽመት ስልጣን ናይቲ ዘሎ ምልኪ ክስዕቦ ቀሊል እዩ። ምስ ግዜ ምዕጋት ምንጭታት ስልጣን ኣብቲ ስርዓት ሩይ ድኽመታትን ለምስን ኣኸቲሉ ናብ ውድቀት እውን ከብጽሖ ይኽእል። ፖለቲካዊ ደገፍ ዝሰኣነ መላኺ ሓይሉ ቀስ ብቐስ እውን ቀልጢፉ ይመውት። ሬድዮ ኤረና ኣብ ዝኾነ መንግስቲ ዝህሉ ደረጃ ሓርነት ወይ ምልኪ ምስቶም ጨቆንቲ ናጻ ንምዃን ዝህልዎም ትብዓት ወይ ድማ ንዘይምጽዓድ ዘርእይዎ ቅርብነትን ክእለትን ተዛሚዱ ዝረአ ጉዳይ እዩ። በንጻር ናይቲ ህቡብ ኣረዳድኣ ገበቲ ዝበሃሉ መልእኽቲ ስርዓታት እውን ከይተረፈ ጽግዕተኛታት ናይቲ ዝገዝእዎ ሕብረተሰብ እዮም። ካርል ዳች ተባህለ ፖለቲከኛ ብ1953 ከም ዝበሎ ገባቲ ስርዓት ብዙሕ ኣብ ጥቕሚ ዘይውዕል እንተኾይኑ ጥራዩ ዓንተር ዝኸውን፣ ገባቲ ስርዓት ብቐጻሊ ኣንጻር ህዝቢ ኣብ ጥቕሚ እንተውዒሉ ንነዊሕ እዋን ዓንቲሩ ክቕጽል ኣይክእልን። ገበቲ ስርዓታት ህዝቢ ንምንብርካኽ ካብ ካልእ ዓይነት ስርዓታት ንላዕሊ ሓይሊ ስለ ዘድልዮም ብዝያዳ ኣብቲ ናይቲ ህዝቢ ናይ ምእዘዛ ጠባዮም ዝምርኮሱ፣ ልዕሊ እዚ ድማ ደገፍ ናይቲ ኣገዳሲ ዝበሃል ክፋል ሕብረተሰብ ከውሕሱውን የድልዮም። እቲ ናይ መበል 19 ክፍለ ዘመን እንግሊዛዊ ክኢላ ስነ ሕጊ ጆን ኦስቲን ዘይዕጉብ ህዝቢ ዝገጠሞ ምልኪ እንታይ ከም ዝመስል ብኸምዚ ስዕብ ገሊጽዎ ነይሩ። ዝበዝሐ ህዝቢ እንተ ደኣ ነቲ መንግስቲ ከውደቑ ወሲኑ ነዚ ንምግባር ድማ ጭኮና ክጻወር እንተ ደኣ ድልው ኮይኑ እቲ እተጸልአ መንግስቲ ዋላ እውን ብሓገዝ ደገፍቱን ናይ ወፃእ ሓይልታትን ስልጣኑ ክዕቅብ ኣይክእልን እዩ። ሓንሳብ እምብለይ ዝበለ ህዝቢ ደጊሙ ክምብርከኽን ክምእዘዝን ኣይክእልን ክብል ኦስቲን ይድምድም። ኣቐዲሙ እውን ኒኮሎ ማኪያቬሊ ከምዚ ስዕብ ክብል ገሊጹ ነይሩ። ህዝቢ ብምሉኡ ዝጸልኦ ልዑል ነፍሱ ካብ ሓደጋ ኸድሕን ኣይክእልን እዩ። ጭካንኡ እናገደደ ብዝኸደ ድማ መንግስትነቱ እናተዳኸመ ይኸይድ። ከምቲ ኣብ ምዕራፍ ሓደ ዝተገልጸ ግብራዊ ፖለቲካዊ ኣተረጋጉማ ናይዚ ሓሳብ እዚ ብተባዕ ተቃውሞ ኖርዌጃውያን ኣንጻር ጎበጣ ናዚ ከምኡውን ብእምቢታ ፖላንዳውያን፣ ጀርመናውያን፣ ቼክ፣ ስሎቫክን ካልኦትን ኣንጻር ምልኪ ዴስነት ተራእዩስ ኣብ መወዳእታ ድማ ውድቀት ዴስነት ኣብ ኤውሮጳ ስዒቡ። ብርግጽ እዚ ሓድሽ ተርእዮ ኣይኮነን። ፈላሚ ዘይጎነፃዊ ተቃውሞ ብውሕዱ ኣብ 494 ዓመት ቅድሚ ልደተ ክርስቶስ ኣቢሉ ከም ተራእየ ይእመነሉ። እዚ ዘመን እዚ ኣብ ሮማ ዝነበሩ ሸቃሎ ንጎይቶቶም ምእዛዝ ዝኣበይሉ ዘመን እዩ። ዘይጎነፃዊ ቃልሲ ኣብ ዝተፈላለየ ቦታታት ዓለም ኤስያ፣ ኣፍሪቃ፣ ኣሜሪካ፣ ኣውስትራልያ፣ ደሴታት ፓሲፊክን ኤውሮጳን ኣብ ዝተፈላለየ ግዜ ህዝብታት ኣብ ግብሪ ውዒሎም እዮም። ስልጣን ናይ ሓደ መንግስቲ ክሳብ ክንደይ ጽኑዕን ዘይጽኑዕን ምዃኑ ንምፍላጥ ካብ ዝሕግዙና ቀንዲ ረቑሒታት እቶም ሰለስተ እዞም ስዕብ እዮም። ሓደ ኣብ ስልጣን መንግስቲ ደረት ንምግባር ዝህሉ ናይ ህዝቢ ተዛማዲ ድሌት። 2 ናይ ዜጋታትን ትካላቶምን ምንጭታት ስልጣን ብሓባር ናይ ምዕጋት ተዛማዲ ሓይልን። 3 ህዝቢ ምትሕባሩን ደገፉን ንኸቋረጽ ዘለዎ ተዛማዲ ክእለትን። ሕመረታት ዴሞክራሲያዊ ስልጣን ሓደ ካብቶም ቀንዲ መለለይ ጠባያት ናይ ዴሞክራሲያዊ ሕብረተሰብ ህላዌ ናጻ ዘይመንግስታውያን ጉጅለታትን ትካላትን እዩ። እዚ ድማ ንኣብነት ቤተሰባዊ፣ ሃይማኖታዊ፣ ባህላዊ፣ ስፖርታዊ፣ ቁጠባውን ነግዳውን ማሕበራት ወይ ትካላት፣ ናይ ተምሃሮን ፖለቲካዊ ሰልፍታትን ምትእኽኻባት፣ ናይ ዓድን ከባብን ማሕበራት፣ ናይ ሰብኣዊ መሰላት፣ ሕርሻ፣ ሙዚቃ፣ ስነ ጽሑፍን ካልእን ማሕበራት የጠቓልል።
እዘን ኣካላት እዚኣተን ብዘይካ ዕላማታተን ኣብ ምትግባር ሕብረተሰባዊ ጠለባት ኣብ ምምላእውን ኣገደስቲ እየን። ኣብ ርእሲ እዚ ዘለወን ፖለቲካዊ ኣገዳስነት እውን ዕዙዝ እዩ። ህዝቢ ኣብ ኣንፈት ጉዕዝኡ ጽልዋ ክሕድረሉ ዝኽእል ጉጅለኣውን ትካላውን ሰረት ብምንጻፍ ካልኦት ጉጅለታት ወይ እውን መንግስቲ ኣብ ረብሓታተን ዕላማታተንን ንጥፈታተንን ብዘይፍትሓዊ መገዲ ምትእትታው ምስ ዝገብሩ ብትሪ ይቃወማ። ካብኣተን ወጻኢ ዝህልው ውልቀ ሰባት መብዛሕትኡ ግዜ ኣብ ሕብረተሰብ ርኡይ ጽልዋ ክህልዎም ኣይክእልን። ንመንግስቲ ብፍላይ ድማ ንመልእኽቲ ስርዓታት ክጸልዉ ድማ ፈጺምካ ዘይሕሰብ እዩ። ከም ሳዕቤኑ ናጽነትን ነብሰ ምሕደራን ናይ ከምዚአን ዝኣመሰላ ትካላት እንተ ደኣ ብመልእኽቲ ተመንዚዑ ብተዛማዲ ህዝቢ እውን ረዳኢ ይስእን። ብተወሳኺ እዘን ትካላት እዚኣተን ንገዛእ ርእሰን እንተ ደኣ ብምልካዊ ምሕደራ ናይቲ ዘሎ ስርዓት ክመሓደራ ኮይነን ወይ ድማ ብኻልኦት ተዘወርቲ ትካላት እንተ ደኣ ተተኪአን መሳርሒ ዕብለላ ናይ ኣባላተንን ሕብረተሰብን ኮይነን እየን ዝተርፋ። ይኹን እምበር ካብ ቁፅፅር መንግስቲ ወጻኢ ዝኾነ ምሕደራን ናጽነትን ናይዘን ከምዚ ዝኣመሰላ በርጌሳውያን ትካላት እንተ ደኣ ተዓቂቡን ተሓልዩን ንፖለቲካዊ ኣብያ ምቹኣት ባይታ ክኾና ይኽእላ። ኣብ መብዝሕትኡ መልእኽቲ ዝወድቅሉ ወይ ዝደኽሙሉ ኩነታት ከምቲ ኣብ ላዕሊ ዝተገልጸ ኣብነታት ዝርአ ናይ ሓባር ረቑሒ ትግባረ ተባዕን ሓፈሻውን ፖለቲካዊ ኣብያ ብህዝብን ትካላቱን እዩ። ከምቲ ኣቐዲሙ ዝተጠቕሰ ሕመረታት ዴሞክራስያዊ ስልጣን ህዝቢ ንምልኪ ዝቃወመሉ ወይ ድማ ጸቕጢ ዝፈጥረሉ ትካላዊ ሰረት የንጽፋ። ኣብ መጻኢ መሰረትን ቅርጽን ናይ ሓራ ሕብረተሰብ መተካእታ ዘይብለን ኣካላት እየን። ቀጻልነተን ዕቤተንን ናጽነተንን ድማ ንዕውት ሓርነታዊ ቃልሲ ኣገዳሲ ቅድመ ኹነት እዩ። ምልካዊ ስርዓት ናይቲ ሕብረተሰብ ናጻ ኣካላት እንተዕንይዎን እንተተቖጻጺርዎን ተቃወምቲ ሓደስቲ ናጻ ማሕበራትን ትካላትን ከቑሙ ወይ ድማ ንዘለዋን ዝተዳኸማን ትካላት እንደገና ብዲሞክራስያዊ ኣገባብ ክቆጻጸርዎን ክኽእሉ ኣለዎም። ኣብቲ ናይ 1956 ክሳብ 57 ሃንጋርያዊ ሰውራ ሓያለይ ዲሞክራስያውያን ምትእኽኻባት ተቐልቂለን ኣብ ውሽጢ ሒደት ሰሙናት ድማ ክሳብ ብደረጃ ፌደሬሽን ዝተዋሃዳ ትካላትን ማሕበራትን ተኸሲተን ነይረን። ኣብ መወዳእታ 80ታት ኣብ ፖላንድ ሸቃሎ ዘይሕጋዊ ማሕበራት ብምቋም ነቲ ብዴስነት ዝተዓብለለ ናይ ንግዲ ማሕበራት ተቖጻጺሮሞ። ከምዚ ዝዓይነቱ ትካላዊ ምዕባለ ኣገዳሲ ፖለቲካዊ ውፅኢት ክህልዎ ይኽእል። እዚ ማለት ግን ውድቀትን ምድኻምን ምልካውያን ስርዓታት ቀሊል እዩ ማለት ኣይኮነን። ኩሉ ፈተነታት እውን ይዕወት ማለት ኣይኮነን። እቲ ዝካየድ ቃልሲ ክሳራታት የብሉን ማለት እውን ኣይኮነን። ምኽንያቱ እቶም ኣገልገልቲ ምልካዊ ስርዓት ብወገኖም ንህዝቢ ከንበርክኹን ከልምሱን ቃልሶም ክቕጽሉ ግድን ስለ ዝኾነ እዚ ኣብ ላዕሊ ዝቐረበ ትንታነ ፖለቲካዊ ስልጣን እምበኣር ውድቀት ምልካውያን ስርዓታት ዘይተርፍ ምዃኑ ንምእማት እዩ። ምልካውያን ስርዓታት ብውሕልነት ዝትግበር ፖለቲካዊ ኣብያ ንኸይጻወርዎ ዘገድድዎም ፍሉጣት መለለይ ጠባያት ኣለዎም። ነዞም ጠባያት እዚኣቶም ቀጺልና ብዝርዝር ክንሪኦም ኢና። ሬድዮ ኤረና ኣርባዕተ ምልካውያን ስርዓታት ድኽመታት ኣለዎም። ብዙሕ ግዜ ምልካውያን ስርዓታት ዘይሰዓሩ እዮም ዝመስሉ። ትካላት ጸጥታ፣ ፖሊስ፣ ወተሃደራት፣ ኣብያተ ማእሰርቲ፣ መዳጎኒ ማዓስከራትን ረሸንቲ ኣሃዱታትን ውሕዳትን ሓያላትን እዮም ዝቈጻጽርዎም። ጸጋታት ገንዘብን ምህርትን ናይ ሃገር ንዕላማታት ምልካዊ ስርዓት መተግበሪ ተባሂሎም ይራሰዩ። ብመንጽር እዚ ዲሞክራስያውያን ተቓለስቲ ኣዝዮም ድኹማት ዘየድምዑን
ሓይሊ ኣልቦን መሲሎም ይረኣዩ። እዚ ኣብ መንጎ ዘይተሰዓርነትን ሓይሊ ኣልቦነትን ዘሎ ዝንቡዕ መረዳእታ ንተቃውሞ ብዙሕ ኣይዕውቶን እዩ። እቲ ሓቂ ግን ካልእ እዩ። ኩርኩረ ኣኪሊስ ምልላይ ሓደ ካብ ጽውጽዋያት ግሪኽ ከም ዘብርሆ ዘይተሰዓሪ መሲሉ ዝርአ ነገር ተሰዓሪ መዳያት ከም ዘለዎ እዩ። ሓደ ኣኪሊስ ዝበሃል ሴፍ ይኹን ማህረምቲ ዘይጐድኦ ውሩይ ተዋጋኢ ነበረ። ኣኪሊስ ብቖልዑ እንከሎ ኣዲኡ ኣብ ስታይክስ ዝተባህለ ተኣምራታዊ ሩባ ስለ ዘጥለቐቶ ንሱ ካብ ኩሉ ሓደጋታት ይከላኸለሉ ዝብል እምነት ነበረ። ሓደ ጸገም ግን ነይሩ። ኣዲኡ ናብቲ ሩባ ከተጥልቖን ከላ ውሕጅ ሒዝዎ መታን ከይከይድ ብኩርኩሮኡ ሒዛያ ኣጥሊቓቶ። ስለ ዝኾነ ነታ ንእሽቶ ክፋል ናይ እግሩ እቲ ማይ ሩባ ኣየተንከፋን። ክንዲ ሰብ ምስ ኮነ ንኹሎም ጸላእቱ ብዝኾነ መሳርሒ ዘይሰዓር መሲሉ ተረኣዮም። ኣንጻር ትሮይ ኣብ ዝተኻየደ ኲናት ግን ሓደ ነቲ ምስጢር ዝፈልጥ ወተሃደር ብዝሃቦ ሓበሬታ መሰረት ኣብታ እንኮ ተነካኢት ዝኾነት ኣካሉ ማለት ኩርኩርኡ ጨሚቶም ስለ ዝወግእዎ ኣኪሊስ ሞይቱ። ክሳብ ሎሚ ድማ እቲ ኩርኩረ ኣኪሊስ ዝብል ኣዘራርባ ንናይ ሰብ ውጥን ወይ ትካል ተነካእን እንተተጠቒዑ ድማ ዘየላቡን ድኽመት ንምግላጽ ይጠቅም። እዚ መትከል እዚ ንባርባራውነት መልእኽቲ ብዝምልከት እውን ሓቅነት ኣለዎ። ድኽመታቶም ክፍለጥ እንተ ደኣ ተኻኢሉን እንተ ደኣ ብልክዕ ተጠቒዑን ብፍጥነትን ብውሑድ ክሳራን ክሰዓሩ ይኽእሉ እዮም። ድኽመታት ምልካውያን ስርዓታት እዞም ዝስዕቡ እዮም። ሓደ ነቲ ስርዓት ንምንቅስቓስ ዘድሊ ናይ ሰባት ጉጅለታትን ትካላትን ተሓባባርነት ክድረት ወይ ክቋርጽ ይኽእል። ክልተ ሕሉፍ ፖሊሲታት ናይቲ ስርዓት መምዘኒታቶምን ሳዕቤናቶምን ንህልው ተጋራጫዊ ፖሊሲታት ናይ ምትግባርን ምርዓምን ዓቕምታቱ ክድርትዎ ይኽእሉ። ሰለስተ እቲ ስርዓት ንሓድሽ ምዕባለታት ቀልጢፉ ዘይርዕምን ኣብ ኣሰራርሕኡ ድማ ኣሰልቻውን እናኾነ ይመጽእ። ኣርባዕተ ንዝነበረ ዕማማት ዝተመደበ ዓቕሚ ሰብን ጸጋታትን ንሓደስቲ ጠለባት ከማልእ ዝኽእል ኣይከውንን። ሓሙሽተ ታሕተዎት ሓለፍቲ ንላዕለዎት ሓለፍቶም ከየኾርዩ ክብሉ ንውሳኔ ዘድሊ ቅኑዕን ምሉእን ሓበሬታ ኣይምግቡን። ሽዱሽተ ስነ ሓሳብ ክምህምን ይኽእል ጽውጽዋያትን ሕላገታትን ናይቲ ስርዓት ድማ ምዃም ይስእኑ። ሸውዓተ ንናይ ሰባት ክውንነታዊ ኣተሓሳስባ ዝጸሉ ጽኑዕ ስነ ሓሳብ ምስ ዝምዕብል ኣብ ክውን ነገራት ክህሉ ንዝግብኦ ኣድህቦ የዘንብዖ። ሸሞንተ ካብ መጠን ንላዕሊ ጽኑዕ ዝኾነ ምቁጽጻር ከምኡውን ምንቁልቋል ደረጃ ብቕዓት ምሕደራ ነቲ ስርዓት ዘይስሉጥ ይገብሮ። ትሽዓተ ውሽጣዊ ትካላዊ ግርጭታት ውልቃዊ ውድድርን ጽልእን ንኣሰራርሓ መልካዊ ስርዓት የሃስዮን የጐናድቦን። 10 ምሁራትን ተምሃሮን ብሰንኪ ዘሎ ኩነታት ቀይዲ ጸቕጥን ሃሜንነትን ማለት ዶክትሪናሊዝም ይሰላቸዉ። 11 ህዝቢ ብሓፈሻ ኣብ ልዕሊ እቲ ስርዓት ጽልኣት ይሕድር ተጠራጣርን ዘይትስፉን ይኸውን። 12 ደርባዊ ኣውራጃዊ ባህላዊ ወይ ብሔራዊ ፍልልያት ኣዝዩ ይግሃድ። 13 ደረጃ ስልጣን ምልካዊ ስርዓት ዘይርጉእ እናኾነ ይኸይድ ውልቀ ሰባት ኣብ ሓደ ናይ ሓላፍነት ቦታ ኣይረግኡን ካብ ሓደ ጽፍሒ ናብ ካልእ ይቀያየሩ ወይ እውን ብሓደስቲ ይትክኡ። 14 ኣባላት ፖሊስን ወተሃደራትን ኣንጻር ድሌት ምልካዊ ስርዓት ዋላ ብመገዲ ወተሃደራዊ ዕልዋ ዕላማታቶም ከተግብሩ ይህቅኑ።
15 እቲ ምልካዊ ስርዓት ሓድሽ እንተኾይኑ ክደላደል ጊዜ የድልዮ 16 ዝበዝሕ ውሳኔታት በቶም ኣብቲ ምልካዊ ስርዓት ዘለዉ ውሕዳት ሰባት ጥራይ ስለ ዝመሓላለፍ ኣብ ውሳኔታትን ፖሊሲታትን ሩይ ጌጋታት ይኽሰት 17 ነዚ ሓደጋታት እዚ ንምውጋድ ክብል እቲ ስርዓት ንውሳኔታትን ቁፅፅርን ዘይምእኩል ክገብሮ እንተደኣ ፈቲኑ መሊሱ ስልጣኑ እናተባሕጎገ ይኸይድ ሬድዮ ኤረና ንድኽመታት ምልኪ ምጥቃዕ ዴሞክራሲያውያን ሓይልታት ነዞም ከምዚኦም ዝኣመሰሉ ድኽመታት ኩርኩረ ኣኪልስ ድሕሪ ምልላይ ከም ዝጋደዱ ብምግባር ነቲ ስርዓት ክቕይርዎ ወይ ክስዕርዎ ይኽእሉ እቲ መደምደምታ ንጹር እዩ መልእኽቲ ሓያላት መሲሎም እኳ እንተተረኣዩ ድኽመታት ኣለዎም ውሽጣዊ ዘይብቕዓት ውልቃዊ ውድድራት ትካላዊ ዘይስሉጥነት ግርጭታት ኣብ መንጎ ትካላትን ኣብያተ ጽሕፈትን ኣለዎም እዞም ድኽመታት እዚኣቶም ምስ ግዜ ነቲ ስርዓት ዘይውፅኢታውን ድኹምን ብምግባር ብተለዋዋጢ ኩነታትን ተቃውሞን ከም ዝሰዓር ይገብርዎ ኩሉ እቲ ስርዓት ዝሕንፅጾ ነገራት ተፈጻሚዩ ማለት ኣይኮነን ንኣብነት ኩሉ ብሂትለር ዝወሃብ ዝነበረ ትእዛዛት ኣብ ገለ እዋናት ይፍጸም ኣይነበረን ምኽንያቱ እቶም ትሕትዩ ዝነበሩ ይፍጽምዎም ኣይነበሩን ከም ዝተዓዘብናዮ እቲ ስርዓት ቀልጢፉ እውን ክወድቕ ይኽእል እዩ እዚ ማለት ግን መልእኽቲ ስርዓታት ብዘይ ክሳራን ሓደጋታትን ክወድቁ ይኽእሉ እዮም ማለት ኣይኮነን እንተኾነ ንሓርነት ዝግበር ቃልሲ ሓደጋን መጠነኛ ስቃይን ክህልዎ ግዜ እውን ክወስድ ግድነት እዩ ኣብ ትሕቲ ዝኾነ ኩነታት ስሉጥ ዓወት ከምፅእ ዝኽእል ነገር የለን ይኹን እምበር ንምልኪ በቲ ዝደኸመ ጎኑ ዝገጥም ቃልሲ ካብቲ ብዝሓየለ ጎኑ ዝገጥም ኣማራጺ ዝለዓለ ናይ ምዕዋት ዕድል ኣለዎ እቲ ሕቶ ከመይ ገይሩ ከምዚ ዓይነት ቃልሲ ክካየድ ይኽእል ዝብል እዩ إرنا هنا إذاعة إرنا الدولية زخبركم سمعتنا نزس عزي تلاليز نبرة حفشاوي مدباتنا أبسفتسيمنا لنا راديو إرنا